ሰላም ክቡራት ተኸታተልተይ ከምዚ ትረአየና ዘላ እዛ መኪና ኪያ ፒካንቶ ናይ 2006 እያ። እዚኣ ኪያ ፒካንቶ ናይ ኩልፍሉ ስቶፍ ለካጅ ኣለዋ። ናይ ሞተር ናይ መዝሓሊ ናይ መኪናና ምስ መልአናዮ በቲ ራድያቶር ይፈስስ ኣሎ ማለት እዩ። ከምዚ ሕጂ ዝረአየና ዘሎ በቲ ራድያቶር ጥብጥብ እናበለ እቲ ማይ ዝውዳእ ዘሎ ኩሉ እቲ ራድያቶር ጠልቂሎ ማለት እዩ። ኣይፀንሕን እዩ ቁርብ ምስ በልዐናዮ 5 ደቂቕ ፀኒሑ እቲ ማይ ዝውዳእ ማለት እዩ። ትኪ ከዓ ይተክኽ ምክንያቱ እቲ ማይ ኣብቲ ናይ ርሱን ሓፂን ስለ ዝንጥብ ዘሎ ትኪ ከዓ ይተክኽ ማለት እዩ እንዳዘወርናዮ ከለና። እዚ ስላንግ ከዓ ምስ ጠወቕናዮ እቲ ኣየር ኣውፂና እቲ መማይ ንውሽጢ ሞተር ንእትዎ ከለና እቲ ማይ ቀጢፉ ይውዳእ ማለት እዩ። ምክንያቱ እቲ ራድያቶር ተቐይዱ ስለ ዘሎ ብጣዕሚ እዩ እቲ ራድያቶር ተሃስዩ ዘሎ ማለት እዩ። ከም ዝረአየና ዘሎ ኩሉ እቲ ብምሉእ እቲ ራድያቶር ኮንደንሰር ዘሎ ብሓደ ኩሉ ጠልቂዩ ዘሎ ከምዚ ኢላ ከላ እውን ተዘዊርናያ ብጣዕሚ ሓደጋ እዩ ማለት እዩ። ሓደገኛ እዩ ከተቃልዓና ትኽእል እያ። እቲ ሞተር ብጣዕሚ ተበላሽዩ ኣብ ካል ማለት ሳዕቤን ክበፅሕ ይኽእል እዩ ማለት እዩ። ሕጂ ነዚኣ ራድያቶር ንፈትሓ ምስ ደሊ ነዚአን ክልተ ስላንግ እታ ቀዳሚት ካ ፈትሐያ ኣለኹ እታ ታሕተወይቲ ከዓ ንፈትሓ ማለት እዩ። ነዚኣ እታ ክሌም ሰቒጥና ንላዕሊ ነዲባ ማለት እዩ። እታ ክሌም ምስ ፈትሓና ብኢድና ገርና ስሒብና ቀስ የማን ፀጋም እናበልና ማለት እታ ስላንግ ነውፃ እቲ ማይ ከምዚ ገርና ነፍስሶ ማለት እዩ። ኣብ ታሕቲ ጎማ ገይረሉ ኣለኹ። ብድሕሪኡ እዚኣ ተሸኺላ ጥራይ ፀኒሓ ማለት እዩ። ንላዕሊ ስሒብና ነውፃ ዝፍታሕ ነገር የብላን። ኣብቲ ብሎን ግን ክልተ ላዕሊ ኣብ ክልተ ላዕሊ ነይረን እተን ብሎን ማለት ንሰን ፈትሐ እየ ኣብ ታሕቲ ግን ኣትያ ጥራይ ነራ ማለት እዩ። ንላዕሊ ስሒብና ጥራይ ነውፃ ከምዚ ሕጂ ዝረአየና ዘሎ እቲ ራድያቶር ኣብዚ ዘሎ እዚ እቲ ተጨይዱ ዘሎ ማለት እዩ። ብጣዕሚ እያ ተሃስያ ፀኒሓ እታ ራድያቶር በዚ ከፍስ ፀኒሑ እቲ ማይ እዚ እቲ ሓድሽ እዩ። እቲ ዘውፀናያ ከዓ እዚኣ ማለት እዩ። ሕጂ እቲ ሓዳሽ ክነእትዋ ኢና መጀመርታ እቲ ሓዳሽ ነእትዋ ቅድሚ እቲ ቨንቲላቶር ማለት እዩ። እሳ ልክዕ ከምታ ዘውፀናያ ገርና መጀመርታ ብታሕቲ ናትሕዘን ማለት እዩ። እተን ክልተ ብታሕቲ ዘለዋ ናትሕዘን ንዕን ሰእተናየን ኣፀጋዕ ኣቢልና እተን ክልተ ብሎን ከዓ ከነኣስር ኢና ማለት እዩ። እዚኣ እታ ስላንግ ናይ ታሕቲ ንእትዋ ማለት እዩ። እቲ ስላንግ ክሌም ከዓ ክንኣትወልና ምስ ደሊ ማይ ገርና ቁሩብ ኣጠልቅስ ኣቢልና ሸት ኢሉ ከዓ ትኽእል እዩ። እተን ክልተ ባወት ዝበልኩም ከዓ እዚአን እየን ማለት እዩ። ናይቲ ራድያቶር እቲ ናይ ላዕሎት ከምዚኣ ጌርና ነኣስራ። እዚኣ ከዓ እታ ቨንቲላቶር እያ። እታ ቨንቲላቶር ምስ እተናያ ክንርሳዕ የብልናን እታ ስቴከር ኣላ እሳ ክትርሳዕ የብላ ማለት እዩ። መብዛሕትኡ ግዜ ትርሳዕ እቲ ራድያቶር ምስ እትዎ ትርሳዕ ማለት እዩ። እንተዘይ ሰሪሓ እታ ቨንቲላቶር ከዓ ሞተር ክረስን ይኽእል እዩ ኣብ ግዜ ጠጠው ዝበልና ኣሎ ማለት እዩ። እታ ቨንቲላቶር ከምዚኣ ጌርና ክሊክ ሲስተም ኣለዋ ኣብ ላዕሊ ከዓ ብሎን ጌርና ንኣስራ ማለት እዩ። ብጣዕሚ ቀሊል ሲምፕል እዩ። ወላ ሓንቲ እቲ ፎር ቡምፐር ዳውፅእ የብልናን ከምዚኣ ትሪእዋ ዘለኹም ማለት እዩ። ከምዚኣ ጌርና እቲ ራድያቶር ክንቅይሮ ንኽእል ኢና ማለት እዩ። እዚኣ ከዓ ቁፅሪ 10 እያ እተን ብሎን ሕጂ ብኢድና ዝኣሰርናዮ ማለት እዩ። ከምዚኣ ጌርና ከዓ ብክሬስ ካብ ጌርና ከዓ ኣትር ኣቢልና ንኣስረን። ነዚ ሓንቲ እውን ከምኡ እዚኣ ከዓ እታ ላዕለወይቲ ቫተር ስላንግ እያ። እታ ክሌም ከምኣ ጌርና ቀስ ብቀስ እናበልና ስሒብና ኣብታ ሰፈራ ነእትዋ ማለት እዩ። ምክንያቱ ክሌም ተዘይገርናላ ምስ ረሰነ እቲ ስላንግ ክወፅእ ይኽእል እዩ። እዚኣ ከዓ እታ ስቴከር ናይታ ቨንቲላተር ዝበልኩም እያ። እዚኣ ስቴከር እዚኣ እንተዘይኢትናያ እቲ ቨንቲላተር ክሰርሕ ኣይክእልኒ ክንርሳዕ የብልና ማለት እዩ። እዚ ከዓ እቲ ሉክት ስላንግ እዩ ፀኒሕና ንሓደ ከነጋጥሞ ኢና። እዚኣ እታ ሉክት ፊልተር ሃውስ እያ ነኣስራ ዘለና
እዚኣ ኸ እቲኣ ሉክስ ላንግ እያ ማለት እዩ ምስቲኣ ኻስ ክሌብ ትሰሪ ዘላ እያ እዚኣ እቲኣ ሉክት ፊልተር እያ በዚኣ መኽደናታ ገርና ኸዲርና እቲን ክሌም ከነጋጥመና ማለት እዩ ኩልና ጋጥምና ያለና እቲኣ ሉክት ስላንግ ኣጋጢምና እቲ ሉክት ፊልተር ኢትና ያለና ማይ መሊእና ያለና ማይ ምስ መላእናያ ልክዕ ኩሉ ኣብ መኪና ዘውርና ምስ ተመለስና ሕጂ እዚ ንፈትሖ ኣለና ማለት እዩ ከምዚ ሕጂ ንሪኦ ዘለና ማይ ትባል ኣይጎደለን ፅቡቕ ኣሎ ማለት እዩ ምስ ዘወርና ኢና እዚ ሕጂ ንፈትሖ ዘለና ከምዚ እዚ ሕጂ ከዓ ንሪኦ ዘለና እዚ ከዓ ኣብ ማክስ እዩ ዘሎ ወላ ሓንቲ እቲ ማይ ፅቡቕ ኣሎ ማለት እዩ ነጥብ የለን እቲ ሓዱሽ ራድየተር እውን ሕጂ ቸክ ክንገብሮ ኢና ከምዚ ሕጂ ዝረአየና ዘሎ ብጣዕሚ ፅቡቕ ኣሎ ወላ ሓንቲ ማይ ዘንጥብ የብሉን ማለት እዩ በቃ ኩሉ ፅቡቕ ኣሎ ብጣዕሚ ሲምፕል እያ ከምዚ ሕጂ ዝረኣኹማ ወላ ሓንቲ ብዙሕ ድኻም የብላ ማለት እዩ ኣብ ገራጅ ምስ ንወዛ እዚኣ ወይ ኣብ ገራጅ ገና ክንዕርያ ምስ ንደሊ ብጣዕሚ ገንዘብ ኣሽሓት እዮም ዝብሉና ማለት እዩ ከምዚኣ ገርና ግን ባዕልና ክንዕርያ ንኽእል ኢና ካልማለ ከዓ ትሕዝቶ ከምፃልኩም ምስ ደልዩ ዝኾነ ይኹን ማለት እዩ ኣብ ኮመንት ፀሓፉሉ ኢኹም ኣነ ከዓ በታ ዘላትና ዓቕሚ ንዓኹም ክተሓባበረኩም እየ ስጋብ ካልኦት ትሕዝቶ ዝመፀኩም ሰሰና እዩ